እዚ ኣፎት ሚድያ እዩ ጥዕና ሃበልና ብዝተፈላለየ ቦታን ኩነታትን ኮይንኩም ተሕሰናት ተከታተሉ ክብራንን ላይክ ሼር ሰብስክራይብ ምግባር ስለተከታተሉና ምስጋና ንዕዙዝ እዩ ናብ ዋናው ሓበሬታት ሰዓት ከነሰጋገረኩም ኣብ መቐለ ተቃውሞ ሰልፊ ኣክል ዝቐፀለ ኮይኑ ትካላት ከም ዝዕፀዋ ድማ ይሕበር ኣሎ بخالي زينا ويزورو كيريا إبراهيم بوليتيكا حوحات بوليتيكا طفات يكتبل كسيس علام بلزقنا عسب أيتن كلنا مالت زي حسابي كبل تحنيلا زخبد زبهال متقعت إيران إسرائيل نون نغد صلى يزلون زياتمون كالوت أقدس زبلنا معوالتاتن أبسات زيافوت ميديا كنكفلكم نام بغدامنت أب تجراي زركبات كالات فيدرال كم زعزات جليزوم تمزاولت معراب تجراي أب كتمة مغلاب زركب إيتيو تيليكوم برين هاي طعام وصل فكايرهم لو معلت 10 سنة 10 عطنا تمرت تمزاولت معراب تجراي أب أفتى إيتيو تيليكوم إثيوبيا مغلا فيدرال منقستي من نتعم غيار زجبر من قصاص إيتيو تيليكوم تحاور أيو دوية بالبزول جرحه طعامهم جليزوم فيدرال منقستي معراب تجراي استفلالي من نتهات مفترن ديموغرافين مغيارن صفحت من قصاصات ناجبر كم سنة حزب فلاتجوم مبزحتين منقستا بيت صفحات رسكت ما تجراي زغونت كتما مالن حدا معلت كعصو مخانم تفليطلهم تمزابلتن او غزونكم ملسو ناي وصا حيلتات كاب تግራይ كوصون سمع بريتوريا مولو بمولو كتكبرن اب زطلب حزباو تعاموتات مولو تساتفون كل منغستاو صلاتات كعصو سبسلطان تاكل المسانم سعبو بيت صحفتات منغستي نصبح عربي كعصو يوم سمع بريتوريا مولو بمولو كتكبرن زطلبو حزباو تعاموتاتن مكيار زاصل خوينو ابيات تمرتي ابيات صحفت تكالات نقدي بمعزاو صباح 13 سنه 2017 عام تمرت رئيس ختمات تግራይ كتمام على زركبو والكا سيكترات ون دو كل يوم تباهيلو لهم نحم شكرمتي أبكين دا أين خر من بزول جرحات مال روع الجمرة ناي سلسة معلتات طعام سلفي بسبيل محبرات تلال معراب تجراي زد تدالويو على ما نيت طعامو منقص فيدرال حوحات جزام حضر تجراي حبرت أفريكان محبر سو عالم استمزابل تجارو بسلامن بهتوتنا وجزام من ملاس بهتوتنا من متشاو زاو عيسن مقربن كم زغنا توم عدالوتي قالجوم بزحات كواتم ناستات حمش تعمتات أو جزام عقبن جزاويتين داتاتن زنورو سلفنياتات منقصنا بهاجرهم كمل سوزاتو متزوعتات كم زيت فتزما يزاربهم وقعوي مملاس أب قروا أنت زي جميرو تمزابل حبرت سباتنا معراب تجراي ገጾም ክጓዓዙ ይሸባሸው ሙኻንም አጠንቅቆም አለው እዚ ተግባር እዚ ደም ፍሳስን ሰፊሕ ግጭትን ክፈጥር ዝኽእል ተኽእሎን ዘስዕብ ተግባር ከም ዝኾነ ድማ ይእምትሎም ግዛም ምሕዳር ዝመጽእ ዓርቢ ዳርጋ ኩሎ መንግስታዊ ጽላታት ከም ዝዓጽውን እዚ ውሳነ እዚ ኩሎም ዜጋታት ኣብቲ ተቃውሞን ክሳተፉን ምፍቃድ ዝተወሰነ ውሳነ ምዃኑ ይሕበር መራሕቲ ሓዊሱ ዓበይቲ ተቃውምቲ ውድባት ትግራይ ምስተማ ውሽጢ ሃገር ዝተመዛበሉ ተጋሩ ዘለዎ ምትሕጋዝ ብምግላጽ ካብ ሓይልታት ምክልኻል ኢትዮጵያ ወጻኢ ካልኦት ናይ ወጻኢ ሓይልታት ክስሕቦን ተመዛበልቲ ብቕልጡፍ ናብ ዓዶም ክምለሱን ይጽውዑ ኣለዉ ኣብ 2015 ዓም ተምረት ዝተኸተመ ስምዕ ሰላም ፕሪቶሪያ መንጎ ሓይልታት ትግራይን ፌደራልን ዝነበረ ኩናት ዘብቃዕ እኳ እንተኾነ ቁልፊ ድንጋጌታት እንኮላይ ምስሓብ ናይ ወጻኢ ሓይልታት ካብ ትግራይን ውሕስን ምምላስ ተመዛበልቲ ሓዊሱ ኣይተማሉን ዘሎም እቲ ስምዕ ዝተፈረመ ልዕሊ 2 ዓመት እኳ እንተቁፀረ ግዛዊ ምሕዳር ኣስታት 1 ሚልዮን ውሽጢ ሃገር ዝተመዛበልቲ ተጋሩ ኣብ ግዛዊ ማዕስከራትን ግዛዊ ዕቆባታትን ከም ዘለዎን 40 ዓመታዊ ካብተን ብሕገ መንግስቲ ፍልጦ ዝረኸባ ምሕዳራዊ ግዛታት ትግራይ ድማ ብሓይልታት ኣምሓራን ኤርትራን ኣብ ትሕቲ ወረርቲ ከም ዘለዎ ይገልጽ ትካላት ረድኤትን ጉጅለታት ተጣባቕቲ መሰላትን ዝተመዛበሉ ህዝቢ ውሕስን ብዝኾነ መንገዲ ምምላስ ተመዛበልቲ ክግበር ምጽዋዕ ይቕጽሉ ኣለዉ ተወሳኺ መድን ውጋት ነቲ ሰብኣዊ ቅልውላዊ ክዓምቑን ነቲ ዞባ ካሊእ መዘዝ ሒዙሉ ክመጽእን ዘሎ ተኽእሎ ድማ ከም ዘሎ የጠንቅቑ ኣብ ትግራይ ዘሎ ዘይምዕሪ ፖለቲካዊ ኣካይዳ ካብ ድሌትን ረብሓን ህዝቢ ዝብገስ ስለዘይኮነ እቲ መንእሰይ ተወዲቡ ክቃልሱ ይግባእ ክብላ ነበር ኣፈ ጉባኤ ቤት ምክሪ ፌደሬሽን ወይዘሮ ኬርያ ኢብራሂም ገሊፀን ወይዘሮ ኬርያ ምስ ጋዜጣዊ ጋሕታ ኣብ ዝነበረን ጻንሒት ከም ዝገልጾም ንህዝቢ ዘይጥቅም ፖለቲካዊ ኣካይዳ እንትጋጥም መንእሰይ ትግራይ ተወዲቡ ኣይኸውንን ብማል ጠጠው ከብለሎም ሕዚ ናይ መንእሰይ ግዜ እዩ መንእሰይ ዕድሉ በዓሉ ክውስነሎ ካሊእ ብዝወሰነሉ መንገዲ ናብ ሓደጋ ከኣትዮ የብሉን እቲ ቀንዲ ሞተር እቲ መንእሰይ ስለዝኾነ ተሪሩ ክቃወምን ክቃልሱን ይዝግባእ ኢለን ውስናት አካላት ናብ ጎጊ ፖለቲካ አካይዳት የመሉ ብፍላይነት መንሰይ ድራር ዓረር ብምግባር ናይ ባዕሎም ድሬት ጥራሕ ንምምላእም ሰርሑ ዘለዉ ኣብዚ ጉዳይ እዚ መንሰይ ብዝግባእ ጠጠው ኢሉ ክሓስበሎ ካሊእ ኣካል ንውልቀ ረብሑ ክብል ብዝወሰነሉ ኣብ ዘይጠቕሞ ኩነታት ኣትዩ ዋጋ ክኸፍል የብሉን ኢላን ኣብ ጎጉይ አካይዳት መንሰይ ፈጺሙ ዋጋ ከይኸፍል ጠጠው ኢሉ ክሓስበሎ ክበሃል እንከሎ ቅድሚ ኩሉ ንውልቀ ረብሓ ንዝሓስቡ ሰባት ክቃለሰመሎ ህዝብና ካብቲ ገጢሞ ዘሎ ፀገም ብኸመይ ነውፀዮን እንደገና ተመሊስን ኣብ ኩናትን ዕፅዋን ክባን ከይኣቱ
بخمين قالس قبل قالو ويلان قدم خلونا حزب ترغتا لبن رأز بلت حساسبا كلو كلك سر حلو زبلا ويزورو كيريا دليت حزب تግራይ ድሕነቱ ሕስ ገብረላ አካል ይዝደልስ ለዝት መንሰይ ነዝ መሰረት ምግባር ዝቃል ሁሉ ክሰርሕ አለው ክብላ መልእክተን አሕሊፈን እቲ ንውልቁ ዝሐስብ አካል ካብ ተበታቲንካ ምቅላስ ናይ ህዝብ ረብሓ ግምት ምታ ሓቢርካ ምቅላስ ክመረጽ ነይርዎ ዝበላ ወይዘሮ ኬርያም ተበታቲንካ ትገብሮ ቃልሲ ናይ ህዝብ ድሌትን ረብሓን ዘማለ ኣይኮነን ኢላን ካብ ሕግን ድሌትን ህዝብ ወጻ ዝኸይ ዘላ አካል ነዝ ክሐስበሉ ይግባ ዝበላ ወይዘሮ ኬርያም ዘሎ ዕድልን ካልኦት ዕድላትን አጣምካ ህዝብኻ ተድሕነሉ ጥበብን ብልሓትን ተዚያልዮም ህዝብኻ ከተድሕን ኣይትኽእልን ክብላ ገሊፀን ኣብ ትግራይ ዘሎ ፖለቲካዊ ፀገም ተወዲብካ ብምቅላስ ወይ ድማ ኣብ ሓደ ጠረጴዛ ኮይንካ ተመያይጥካ ክፍታሕ ስለ ዝኽእል ነዚ ሚዛን ነዚ ዝተኻኸል ስራሕ ምስራሕ ይደሊ ሰላማዊ ቃልሲ እንተልዩ ዘይፍታሕ ነገር የለን ነዚ ከይትግበር ሓሊኹ ዝሕዝ ኣካል ስለ ዘሎ ግና ክኸውን ኣይከኣለን ኢላን ኤሊት ይኹን ዲያስፖራ ናይ ባዕሉ ኣረኣያን ድሌትን እኳ እንተሃለዎ ኮይኑ ግን መጀመርታ ከመይ ጌርና ህዝቢ ነድሕን ወይ ሰላም ምፃብ ዝብል ናይ ኩልና አጀንዳ ክኸውነለዋ ንህዝብን ዓድን ኣብ ዝጠቅም ብሓባር ብምንጣፍ ንህዝቢ ትግራይ ዘይጠቅም ወይ ዝጎድእ ኩነታት እንትሉ ተወዲቡ ክቃልስን ክቃወምን ኣለዎ ክብላ መኺረን ኣለዋ ወይዘሮ ኬርያ ኢብራሂም አባይ አካፍሉናን ቀይሕ ባህሪ አይትንኩን ዝበሃል አይሰርሕን ይልበልጽግና ሮ አባይን ቀይሕ ባህርን ኣብ ከባቢታት ምዕራብ አፍሪካ መንጎ ዝርከባ ሃገራት ንዝለዓል ፖለቲካዊ ኢኮኖሚያውን ማሕበራውን ሕቶታት መንቀል ዝኾኑ ተኻሳሕቲ ክፍልታት እትዞባዮም ሃገራት እትዞባ ነዞም ክልተ ማያዊ አካላት ፍትሓዊ ዝኾነ መንገዲ ወይ ድማ ብመትከል ሂብካም ኣባል እንተዝጥቀማሉ ተታሒዝካ ናይ ምዕባይን ነቲ ዞባ ምስ ሃገራት ዓለም ተወዳዳራይ ናይ ምግባር ዕድሎም ዝሰፍሐ እዮም ኢትዮጵያ ሩባ አባይ ዝለዓለላ ኮይና እናሃለወት እኳ ካብ ሃገራት እተፋሰስ فلي ربحة كركب كيبلت فتحوا تربحنت نكعسل مدلايا متحبارن مدققافن عبيتا وسان قداي مخان بمجنزاب مهوراني قلتهم عبز زوبات زلوان مداو تاقرات كيح بحرقنا قربا بتن كاب زلوان تقامات كاب زغربهم حتوتات العالزة تحساسبن أفرق بحرز فقدالن كاب كالي أهقر متين نزحتن حيالات هاقرات مخانون تراي زدنا قريوم كم فرنساي أمريكا تشاينا نزا مثلا هاقرات ببزو حمايلات كاب زرحق بوتا متين أب كيح بحري قزاسن تلوان لعل بز حزب زلوان أب معوال تركب إثيوبيا أنجنا كابتاب تغازلو تاريخه بتحيت زي تفلي ربحة كركب كيولت فتحوا تربحنت نكعسل مدلايا متحبار مدقاف النعبيتا وسان قداي مخان بمجنزاب مخانو مهوراني قلتهم عبت زوبازلو مدالو تاقرات كيح بحرقنا قربابتن كاب زلوان تقاماتن كاب زغربهم حتوتاتن لعالزة حساسبن أفدق بحري زفقد علينا كاب كالي حقرمتين نز حتى حيالات هاجرات مخانون ترى زدنا قريوم كم فرنسا أمريكا تشاينا نزام مثل هاجرات بوبزح مايلات كابزر حبوتها متين أبقى أي بحر جزات تلون إثيوبيا عفدق بحر الترخوة اللي تدخلوا لسفي عد المفتار كم اتخال يوم تزاربهم جبزتات كونسل أي بحر زت أيشون روا أباي إلهم يوم زبلوتهم تحبار بروفيسور حزون إثيوبيا كبروا أباين لعليها أي بحر نكتب زعلم يوم نزيب منصر تاريخ مملكاتن مجنزابن أدلايو زين إثيوبيا تربحيت كم زجبرون قاليتهم اتخالين منجست السودان بستخال عغمة وقون إثيوبيا نكخون دبلوماسيا وسرح مسرح يقبام السودان بروا أباي قدب كتمل انتقالتون تقدب بدل ناتملا أخول ما كتحزيك علت النايز من كالدمات زانت وقدب بقبض استسرح بمخانو كم زغون تزاربهم زون قبضين روا أباي مسكالو تاقرات بفتحوا من قدم تقام كم زيت دل زار مخان زقلتو تحاباري بروفيسور عيلم إثيوبيا بروا أباي سرحتو قدب دمان هاقرات التفاسس أو قمت بزاتو ملكعيوم سودان نزيك تجنزب مقبار كم زقباون قليتهم زوم سرحتي إثيوبيا ونانتاف تجبحر تخون العدل كم زسفو تزاربهم اتسرح قاعدن تخوينو إثيوبيا بيكونوا من حيال كم تخون حابيرو ملو وانا دايركتور انستو قدايو زي جافار بدرو ابسال ساي مدرخ ميت قيح بحرن وشمت بحري ايدن انكم زت تزاربو كلتيوم مايات مالتون اباين قيح بحرن قصال زلام مرغق عن بلصقنان ኢትዮጵያ ዝብይኑ እዮም ኢሎም ነዞም ማያት ናይ ምጥቃም ወይ ድማ ኣብዞም ማያት ዘለና ስትራቴጂካዊ ረብሓ ምርግጋጽ ብሄራዊ አጀንዳ ኢትዮጵያ ጥራሕ ዘይኮነ ብሄራዊ ምርዳ መፍጠር እውን ይዝበሉ ቶም ዋና ዳይሬክተር ነዚ ወሳነ ጉዳይ በበኸባቢ ዘለዋን ጎረባብት ሃገራትን ክንግንዘብኦ ናይ ምግባር ስራሕ እናተሰርሐ ምዃን ተዛሪቦም ኣብ ኢንስቲትዩት ጉዳይ ይወጻኢ مرحي تمارمارن دايركتور جنرال متناتن مرمرم قدايات ماخلا مرا امارك انو بوغانوم ابي قيح بحري وشمت بحري ايدنن ابتكاوم زلو اود ادباتات قدلتلهم ازون ابي يفتحاوي تتقامنت زرا مخان قليطوم ازوم نغرات تدماميرم ابل علي ايكونومي قليل زي بحال توصعن تحدرهم سلازي سن هاغرات نز خنتات بزرب كغيرالون افدغ بحر زي بالكام مخان كبيديو بزون ايتيوبيا كترخ وزغبا ايكونومي وربح كتركب كالزن هلوناون اب حدغا يودو يلام قداي افدغ بحر زي مهلاو او ايكونومي تتقامنت
ዕቤት ምቅልጣፍ ናይ ዓርሱ ዝኾነ ጽዕንተሎ ብምዃኑ እውን ኣፍ ደገ ባሕሪ ንኢኮኖምያዊ ዕቤት ንብሔራዊ ረብሓ ከምኡውን ድሕነት ኣድላይ ምዃኑ ዶክተር ኣማረ ተዛሪቦም ኢንስቲትዩት ጉዳይ ወጻውን ኢትዮጵያ በዓልቷን ኣፍ ደገ ባሕሪ ትኾነሉ ትኽእል ኩነታት ናይ ምፍላይ ስራሕና ትሰርሕ ምዃኑ ገሊጾም ኣብ ዙርያ እዚ ምስ ምልከቶም ኣካላትን ምስ ሰብ ሞያ ትዘፈርን ምክክር እናተገበረ ምዃኑ ድማ ገሊጾም በዚ እውን ፖሊስን ዲፕሎማስን እታወታት ዝኾኑ መረዳእታታት ናይ ምድላይ ስራሕቲ እናተሰርሐ ምዃኑ ገሊጾም ኣሎ እቶም ምሁራን ኣብ ዝሃብዎ መብርሂ ንማይ ኣባይን ብፍትሓዊ መልክዑ ተጠቃማይነት ይረጋገጽ ካብ ምባል ብተወሳኺ ንበይነ ክትጥቀም ትብል ግብፂ ኣባይ ኣካፉልኒ ንቀይሕ ባሕሪ ግን ኣይትንኩኡ ዝብል ኢፍትሓዊ ኣካይዳ ይዋፅን የግዳስ ኣብ ክልቲኦም ማያዊ ኣካላት ፍትሓዊ ተጠቃምነት ንክረጋገጽ ክትሰርሕ ኣለዋ እዮም ኢሎም በኣንጻሩ ኢትዮጵያ ኣብ ኣባይን ቀይሕ ባሕርን ብመትከል ፍትሓዊ ተጠቃምነት ሓበራዊ ምርድዳእን ሓቢርካ ምዕባይን ክቃነይ ይግባእ ኢላ እናሰርሐት ምዃና ሓቢሮም እዮም ኩናት ኢራንን እስራኤልን ማእኸላት ሕክምና ዓላማ ይገብር ከም ዘሎ ተገሊጹም ሆስፒታል እስራኤል ብሚሳይላት ኢራን ተወቂዕሎም ሚሳይላት ኢራን ኣብ ደቡባዊ እስራኤል ከተማ ቤርሻባ ዝርከብ ሆስፒታል ሶሮካ ከም ዝተወቅዐ ተፈሊጦም ብመሰረት ጸብጻብ እስራኤል እቲ ሆስፒታል ከቢድ ዕንወት ከም ዝበጽሐ ይግለጽ ኣሎ ሓደ ወታደራዊ በዓል ስልጣን እስራኤል ኣብ ሲቪላዊ ከባቢታት ዝርከቡ ካልኦት 3 ቦታታት ብሚሳይላት ኢራን ከም ዝተወቅዑ ገሊጾም ኣብቲ መጥቃዕቲ ብዓሰርታት ዝቑጸሩ ሚሳይላት ኢራን ከም ዝተተኮሱን ኣብ መብዛሕትኡ ክፋል እስራኤል ሳይሪ ናይ መጠንቀቕታ ደወል ከም ዝተወልዐ እቲ ወታደራዊ በዓል ስልጣን እስራኤል ገሊጾም ኣብ ቴል አቪቭን ኢየሩሳሌምን እውን ፍንጀራ ቦምባታት ተሰሚዑ እዩ እቲ መጥቃዕቲ ኣብ ጥቓ ሆስፒታል ሶሮካ ዝርከቡ ወታደራዊ ማዕስከር ዒላማ ዝገበረ ምዃኑ ማዕኸናት ዜና ኢራን ገሊጸን ቀንዲ ዕላማ ናይቲ ሎሚ ንጎ ዝተፈጸመ መጥቃዕቲ ሚሳይል ኣብ ቤርሻባ ኣብ ጎኒ ሆስፒታል ሶሮካ ዝርከብ ወታደራዊ ማዕስከር እምበር እቲ ሆስፒታል ከም ዘይኮነ መንግስታውያን ማዕኸናት ዜና ኢራን ይሕብራ ኣለዋ ብመሰረት ጸብጻብ ማዕኸን ዜና ኢሪና እቲ መጥቃዕቲ ናብ እዝንን ቤት ጽሕፈት ስልያን ናይ ሓይልታት ምክልኻል እስራኤል IDF ከምኡውን ኣብ ጋብያም ናብ ዝርከብ ማዕስከር ስልያ ሰራዊት ዝዓለመ እዩ ነይሩ እቲ ጸብጻብ ወሲኹ እቲ ሆስፒታል እቲ ሃፈፅታ ናይቲ ፍንጀራ ጥራሕ ተሰሚዕዎ ከቢድ ጉዳት ድማ ይበጽሖ ወታደራዊ ትሕተ ቅርጽ ግን ልክዕን ቀጥታውን ዕላማ እዩ ነይሩ ይብል መርበብ ሓበሬታ ፓርክ ምዕቡል ቴክኖሎጂታት ጋቪያም ነገቭ ምስ ቀጽሪ ዩኒቨርሲቲ ቤን ጉሪዮን ቀጽሪ ጨንፈር IDF C4 አይን ተቀራሪቡ ከም ዘሎ ይገልጽ እዮም ማዕኸናት ዜና እስራኤል እውን ኣቀዲመን ኣብዚ ቦታ ኮሌጅ ሰራዊት ምክልኻል ይስራሕ ከም ዘሎ ጸብጺበን ነይረን ኔታንያሁ ካብቶም ኣብ ቴህራን ዘለው መልእኽቲ ሙሉ ዋጋ ክንሓትት ኢና ኢሎም ኔታንያሁ ድሕርቲ ኣብ ሆስፒታል ዝሰዓበ መጥቃዕቲ ኣብ ኤክስ ኣብ ዘስፈረ ጽሑፍ ለምንኮ ግብረ ሽበራውያን መልእኽቲ ኢራን ኣብ ቤርሻባ ኣብ ዝርከብ ሆስፒታል ሶሮካ ናብ ማእኸልቲ ሃገር ኣብ ዝርከብ ሰላማዊ ህዝብን ሚሳይላት ወንጭፎም ኣለዉ ኢሎም ካብቶም ኣብ ቴህራን ዘለው መልእኽቲ ሙሉ ዋጋ ክንሓትት ኢና ክብል ድማ ተሓኒሎ ምክትል ሚኒስተር ጉዳያት ወጻኢ እስራኤል ብወገኑ ነቲ ኢራን ኣብ ልዕሊ ሆስፒታል ሶሮካ ዘካየደቶ መጥቃዕቲ ደይመደይልካ ንገመናውን ክብል ገሊጽዎሎም ሻረን ሃስከል ኣብ ኤክስ ኣብ ዝዘርግሖ ጽሑፍ እቲ ዝተወቅዐ ቦታ ወታደራዊ ማዕስከር ዘይኮነ ሆስፒታል ምዃኑ ብምግላጽ እዚ ቀንዲ ማእኸል ሕክምና ንመላእ ዞባ ነገብ እስራኤል ምዃኑ ይዛረብ ኣብ ውሽጢ እቲ ሆስፒታል ዝተዓቐቡ ጉዳት ሰባት ዘርኢ ዝመስል ቪድዮ እውን ኣካፊሉሎም ዓለም ክትዛረበለዋ ድማ ይብል ፕረዚደንት እስራኤል ኢሳቅ ሄርዞግ ብዛዕባ እቲ መጥቃዕቲ ኢራን ዝተሓሰየ ሆስፒታል ቤርሻባ ኣመልኪቱ ኣብ ዝተዛረቦ ድማ ኣብ ጽዑቕ ክንክን ዝርከብ ህፃን ኣዴታት ኣብ ጎኒ ዓራተን ብመንጎ ዓራታት ዝጎይ ሓኪም ኣብ ዕቑባ ኣረጋውያን ዝናበዩ ሽማግለታት እዚኦም ገለ ካብቶም ሎምንኮ ዒላማታት መጥቃዕቲ ሚሳይል ኢራን ዝኾኑ እስራኤላውያን ሰላማውያን ሰባት እዮም ኢሉ ቀጺሉ ኣብ ከምዚኦም ዝኣምሰሉ እዋናት ነቲ ብሓቂ ኣብ ሓደጋ ዘሎ ክንከላኸለሎም ዘለና ክብርታትናን ንዘክር ክብል ተማሕጺኖም እስራኤል ኣብ ልዕሊ ዘይንጡፍ ኒኩለሳዊ መማዕበል ኢራን መጥቃዕቲ ከም ዝፈጸመ ተረጋጊጻ ወታደራዊ ሓይሊ እስራኤል ኣብ ኣራካ ኣብ ዝርከብ ኒኩለራዊ መማዕበል መጥቃዕቲ ከም ዝፈጸመ ብምግላጽ ዘይንጡፍ ምዃኑ ኣረጋጊጾም ሓይልታት ምክልኻል እስራኤል እቲ መማዕበሊ ልዑል ውጽኢት ዝህብ ፕላቲኒየም ንምፍራይ ዝተዳለወን ኒኩለሳዊ ኣጽዋር ንምስራሕ ዝውዕል ንጥረ ነገር ምዃኑ ይገልጽ እቲ መጥቃዕቲ ነቲ ፕላቲኒየም ንምፍራይ ዝተሓሰበ ባእታ ዒላማ ዝገበረ ኮይኑ እቲ መማዕበሊ ናብ ንቡር ከይምለስን ንምፍራይ ኒኩለሳዊ ኣጽዋር ከይውዕልን ከም ዝተገበረ ይሕብሮም ኣብ ዝቐረባ እውን ዘካየድዎ መጥቃዕቲ 40 ነፈርቲ ውግእ ከም ዘሳተፈ ይዛረቡ እተን ጀት ንብዙሓት ወታደራዊ ቦታታት ከም ንጥረ ነገራትን ክፍልታትን ፕላስቲክ ሚሳይላት ዝሰርሑ ፋብሪካታት ከምኡውን ስርዓታት ምክልኻል ኣየርን ሚሳይላትን ኢራን ዝሰርሓሉ ቦታታት ዒላማ ከም ዝገበረ ይገልጹለው ክቡራትን ክቡራንን ቤተሰብ ኣፎት ሚድያ ነሳት ዜና ብኹም ከንብሎም ዝሓዝናዮም ዝተፈላለዩ እዋናዊ ሓጸርቲ ዛዕባታት ኣቅሪብና ዛዚምና ኣለና ንሰናይ ምክታልኩም ኣዝና ነመስግን ክብረት ያበልና ኣብ ዝቕጽል ብኻልኦት ሓበሬታታት ክሳብ እንጋነ ላይክ ሼር ሰብስክራይብ ምግባር ቤተሰብ ኣፎት ሚድያ ኹኑ ሰናይ ግዜ